ጸሎት ጻድቕ፣ እታ ጸሎት ደየሲስ እያ። ደየሲስ ማለት ባይ ዘ ወይ ጸሎት ክብል ከለኹ ሓደ ሓደ እዋን ኣፍካ ይዛረብ፣ ልብኻ ግና ዘይገብር ይኸውን። ደየሲስ ማለት ግና ካብ ልቡ እንታይ ዝገብር ሰብ፣ ዝጽሊ ሰብ ማለት። እቲ ድብሎ ዘሎ ኣእምሮኡን ኩሉ ነገሩን ሲ ብሓንሳእ ናብ ኣምላኽ ገጹ እንታይ ዝገብር። ገለገሊኡ ሰብ እንዳተዛረበካ እኮ ዘይዛረበካ ሰብ ኣሎ። እቲ ሓሳባቱ እቲ ገለመሊኡ ምሳኻ የለ። ምስኩም ኣለኹም? እንዳዘመርካ ከለኻ ሓደ ዓል ተሓቲት እዮም። ኦኔስት ንኹን ተባሂልና ንዝምር ሰባት እናዘመርኩም ከለኹም ሲ ክሓቶም ኢለ ሓደ መዓልቲ ንበዓል ጴጥሮስ እንተሓተት ኢለ። ረቢ ጎይታ ባርካ ባይ ብለስ እግዚኣብሔር ይመስገን። ጽቡቕ ናይ ኣገልግሎት ግዜ ነይሩ። ጎይታ ይባረክ። ትማሊ እውን ማይክሮፎን ተቃሊስኩም፣ ግን ተቃሊስኩም ወይ መስኩም ከዓ ጎይታ ዝተመስገነ ኣምላኽ ይመስገን። ሕጂ እንዳዘመርካ ከለኻ ሲ ናይ ብሓቂ ኣምሊኽካ ትበሃል ሲ ከመይ ክኸውን ከሎ? እንዳዘመርካ ከለኻ ብዙሕ ሓሳባት ይመጻ። ትኽክለኛ ተምልኽ ምህላውካ ግና ኣምላኽ ጥራይ እንድሕር ኣብ መንፈስካን ኣብ ልብኻን ተሳኢሉ ኣሎ። ኣብቲ ስራሕ ኮይንካ ክሰርሕ ከለኻ ንኹሉ ጋሊህካ እንታይ ክትገብር ኣለካ? እ? ምኽንያቱ ፌም ዝመስል ነገር ከምዚ ኢኻ ጆኻ ጆኻ ዝብለካ ነገር ገለ መለታት ኖ፣ ኖ፣ ንእግዚኣብሔር ትኽ ኣቢልካ ሓሊፍካ እንድሕር ደኣ ክትሪኦን ብዛዕባኡ እንድሕር ደኣ ኮይንካ እምበር ኤቭሪቲንግ ትርስዖ ኢኻ። እግዚኣብሔር ይመስገን። ኣምላኽ ጥራይ ኣብ ሓሳብካ ይኸውን። ተምልኽ ከም ዘለኻ፣ ትጽሊ ከም ዘለኻ። ሓደ ሓደ እዋን ሕጂ፣ ካብዚ ሕጂ ክንደይ ካባኻትኩም፣ ኣብቲ ናይ ጽርግያ ናይ ለንደን ኣለዉ መሲልኩም? ወይ ኣብ ገዝኦም ኣለዉ፣ ወይ ኣብ ገለ ኣለዉ። እቲ ስግኦም ግን ኣብዚ እንታይ ኮይኑ ኣሎ? ኮፍ ኢሉ ኣሎ። ከምኡ ትኸውን ኢኻ። ደየሲስ ማለት እምበኣር ሓሳብካ፣ እ? ልብኻ፣ ቃላትካ ብሓንሳእ ተቓንዩ ናብ እግዚኣብሔር እንታይ ክገብር ከሎ? ጸላእኻ እንታይ ዝገብር? ኣእምሮኻ ክበታትን እዩ ዝጽዕር። እቲ ትብሎ ዘለኻ ሲ፣ ብኣፍካ ትብሎ ዘለኻ ሲ ኣድራሻ ዘይብሉ ክኸውን ምእንቲ። ጎይታ ይመስገን። እቲ ሳልሳይ እምበኣር ምእንቲ ክመልሰኩም፣ እቲ ኢነርጎሜን ዝበሃል ሓይሊ መለኮታዊ ዝኾነ ፓወር ኣብ ምድሪ ዲስፕሌይ ንክኸውን፣ ናይ እግዚኣብሔር ፓወር ኣብ ምድሪ ዲስፕሌይ ንክኸውን ሲ ጸሎት ጻድቕ ክትገብር ትኽእል እያ። ስለዚ ጻድቕ ምስ ኣምላኽ ተሰማሚዑ እዩ ክስምር ትኽእል። ምስ ኣምላኽ ተሰማሚዑ እዩ ክሰርሕ ትኽእል። ዓንተወይ ኢለኩም ብሓይሊ ኣይኮነን፣ ብክእለት ኣይኮነን። ብምንታይ ደኣ እምበር? እ? ብመንፈሰይ ደኣ እምበር። ኣብ ናይ ሂብሩ ጽሑፍ ክልተ ቋንቋ ኣሎ። እቲ ሓደ ኖ ዝብል ቋንቋ ንክገልጹ፣ እቲ ሓደ ኣል ዝብል እዩ። ኦፕሽናል እዩ ንሱ ኸዓ። ክኸውን ይኽእል፣ ከይከውን ከዓ ይኽእል ዝብል እዩ። ሒዝኩም ኣለኹም? ኣል እንድሕር ደኣ ኢሉ፣ ክኸውን ይኽእል፣ ኦፕሽናል፣ ከይከውን ከዓ ይኽእል። ሎ እንተ ደኣ ኢሉ ግና፣ ነቨር ዘይከውን ማለት እዩ። ኣብዚ ኸዓ ከምኡ ኢሉ ዘሎ፣ ሎ በኸዋህ በሎ በኻዮ። ብሓይሊ ኣብሶሉትሊ ኣይከውንን እዩ። ኣብሶሉትሊ። ተዲኹም ኣለኹም? ብክእለት ከዓ ኣብሶሉትሊ፣ ኣይከውንን እዩ። ክእምበር ወኺ ኣማን ኣዶናይ ሰባት ብሓይለይ ጥራይ ዝኸውን ይብል እግዚኣብሔር ጎይታ ሰራዊት። በቃ ዝኾነ ይኹን ተልኾና ወፊርናዮ ዘለና ስራሕ ክንሰርሖ ንኽእል። It is not by our understanding, it is not by our ability. ተረዲኹም ኣለኹም? It is not by our skill or qualification. It is only by the power of God Almighty. ብሓይሊ ኣምላኽ ጥራይ እዩ። ሕጂ ክርስትያን ከምኡ ኢሉ ክኣምን ኣለዎ። ከምኡ ኢሉ ክኣምን ኣለዎ። ኣይኮነን? ንዘሩባቤል ከምኡ በሎ ኢሉ ጽሒፉሉ። ዘሩባቤል ማለት ተረዲኹም ኣለኹም፣ ትፈልጡ ኢኹም። ኣብ ምንታይ? ኣብ ባቢሎን ከይዱ ኣቦኡ ሸኣልቲኤል እዩ ሽሙ ኣቦኡ። እግዚኣብሔር ተመስገን ይኹን። ኣቦኡ ከመይ ዝበለ መንፈሳዊ ስም እዩ ዘለዎ። ኣይኮነን? ኣብቲ መን ኢኻ ትብሎ ከይዱ ኣብ ዘሩባቤል ተማሪኾም ኣብ ምርኮ ምስ ወለዶ ግና ዘሩባቤል ኢሉ ንዕሸሞ እንታይ ኢልዎ? ኣብ ባቢሎን ዝተዘርአ ማለት እዩ። ሆፕለስ። ኣምላኽ ግና ንዘሩባቤል ዝኸውን ቃል ኣለኒ ኢሉ ጎይታ ዝተመስገነ ይኹን። We were all hopeless። ኣይኮነን? ኣብ ፈቐዶ ዓለም እንዲና እንታይ ንገብር ነርና? ተዘሪና ነርና። እግዚኣብሔር ከካብቲ ዝነበርናዮ ኣምጺኡ ንዓና ዝኸውን ቃል ኣምጺኡ። ስለዚ እዚ ንዘሩባቤል ዝኸውን ቃል ኢልዎ። ኣብ ክእለትካን ኣብ ሓይልኻን እንታይ ትግበር? ኣይትወከል። ምኽንያቱ ኣብ ኢድ ዘሩባቤል ዘላ ንእሽተይ መዐቀኒ ትብል ነይሩ። ኣብ ቅድሚኡ ጎቦ ተገቲሩ። ኣብ ኢዱ ግና ንእሽተይ መዐቀኒ ነይራ። ሰብ እዚ ሃናጺ ቤት መቕደስ ክሰርሕ እዩ ተጸዊዑ። ካብ ዓዱ ንኹሉ ነገር ገዲፉ መጺኡ። ናታ ናይ ኣምላኽ ቤት መቕደስ ክሰርሕ። ሕጂ እታ ኣብ ኢዱ ዝነበረት መዐቀኒት so small። ንእሽቶ እያ ምስቲ ዘጋጥሞ ዘሎ ኦፖዚሽን። ስለዚ እንታይ ይብል ነይሩ? በዚኣ ገይረ ኣነሲ ነዚ እዚ ኸረን እዚ ክሰብሮ ኣይክእልን እየ፣ ክሃንጽ ኣይክእልን እየ፣ ክሰርሕ ኣይክእልን እየ ኢሉ ተስፋ ይቖርጽ ነይሩ። ኣምላኽ ግን ኣብ ሓይልኻን ኣብ ክእለትካን እንታይ ትግበር? ኣይትጠምት። እግዚኣብሔር ነታ ኣብ ኢድካ ዘላ ንእሽቶ መዐቀኒት ርእይዋ ኣሎ። ጎይታ ዝተመስገነ ይኹን። ሽዑ እቲ ሓይሊ ምስ መጸ፣ እቲ ከረንሲ እንታይ ክኸውን ኢልዎ? ጎልጎል ክኸውን ኢልዎ። ጎይታ ዝተመስገነ ይኹን። ኣሜን። ሓደ፣ እቲ ክዳን ጎልጎል ክኸውን ኢሉ። እቲ ካልእ እንታይ ኢሉ? እታ ብኢድ ዘሩባቤል ዝተጀመረት እንታይ ክትገብር እያ? ብኢድ ዘሩባቤል ከዓ ክትውዳእ እያ፣ ክትፍጸም እያ። ስለዚ ኣሕዋተይ፣ ከረን ኮይኑ ዝኽልክለና ነገር ንኽለዓል ሓይሊ ኣምላኽ ከድልየና እዩ። እዚ ዝጀመርናዮ ዕዮ ኣብ ፍጻሜ ከነብጽሖ እንታይ ከድልየና እዩ? ሓይሊ ኣምላኽ ከድልየና እዩ። ጀመርቲ ባይ ዘ ወይ ብዙሓት እዮም። ጀመርቲ ብዙሓት እዮም። ፈጻምቲ ግና እንታይ እዮም መሲልኩም? The very few። ውሑዳት እዮም። ሽልማት ከኣ ኣብ መጀመርያ ዘይኮነ ኣበይ ዝቕመጥ? ኣብ መወዳእታ እዩ ዝቕመጥ። ወዳእቲ ጥራይ እዮም ዝሽለሙ። ስለዚ ጀመርቲ ብምዃንኩም እንታይ ትግበሩ? ብዙሕ ኣይትተሓበሩ። ብዙሕ ሰብ ኣሎ ከይጀመረ ዝውድእ። ስለዚ ጀመረ ጥራይ እንታይ ዝወድእ ዝመስሎ ሰብ ኣሎ። ኣይኮነን? ስለዚ ጀማሪ ምዃንካ is good when you start well. The most important thing is when you finish well. ኣለኹም ዶ ምሳይ? እቲ ኣዝዩ ኣገዳሲ ነገር ጽቡቕ ጌርካ ክትውድእ እዩ። ስለዚ ነታ ሒዝካያ ዘለኻ ዕዮ፣ ነዛ ዘሩባቤል ሒዝዋ ዘሎ ዕዮ፣ ኢዱ ጀሚራታ ዘላ ዕዮ፣ እግዚኣብሔር ዝተመስገነ ይኹን፣ ንሱ ድማ ክውድኣ እዩ፣ no matter what። ዝኾነ ይኹን እንታይ፣ ንምንታይ ተልኩምን? ምኽንያቱ ናይ ኣምላኽ መንፈስ፣ ናይ ኣምላኽ ሓይሊ ስለ ዝተለቐቐ ማለት እዩ። ሳልሳይ እንታይ ኢሉ? እቲ ዕዮ ክፍጸም እዩ ክብሎ ከሎስ እንታይ ኢልዎ? ጸጋ ጸጋ ንኡ እናተባህለ ክጭደር ከሎ፣ እቲ እምኒ ርእሲ እንታይ ክገብር እዩ? ክወጽእ እዩ። ደቂ እስራኤል እንታይ ክገብሩ ነይሮም መሲልኩም? ዝኾነ ይኹን ቤት መቕደስ ሰሪሖም፣ ነቲ ናይ መወዳእታ እምኒ ርእሲ ከውጽዎ ከለዉ፣ ኣብ ላዕሊ ክተኽልዎ ከለዉ፣ መዝሙር ይዝምሩ ነይሮም። ጸግኡ ይብሉ ነይሮም። ጸጋ ጸጋ ንኡ፣ ምሕረቱ ንዘለኣለም ይነብር እዩ እሞ እንዳበሉ እዮም ዝሰቕልዎ ነይሮም። ሕጂ እዚ ሶም እዚ ክዝመር እዩ። እግዚኣብሔር ተመስገን ይኹን። እቲ እምኒ ርእሲ ከዓ እንታይ ክገብር እዩ? ኣብቲ ዝግብኦ ላዕሊ ክወጽእ ኣሕዋተይ። እቲ ስራሕና ተልእኾና ኩሉ እኮ ንክርስቶስ የሱስ፣ ነቲ እምኒ ርእሲ መኣዝን ዝኾነ ክርስቶስ የሱስ እንታይ ንምግባር እዩ? ልዕል ንምባል እዩ። እቲ ናይ ኣምላኽ ሓይሊ ነቲ ተልእኾኻ፣ ምኽንያቱ መንፈሰይ ክመጽእ ኢሉ ንክርስቶስ የሱስ ንዓይ ድማ እንታይ ክገብረኒ እዩ? ከኽብረኒ ኢሉ። ንክርስቶስ ኣብ ህይወትካን ኣብ ዕዮኻን እንታይ ዝገብሮ? ኣብ ቦትኡ ዘቐምጦ ናይ ኣምላኽ ሓይሊ ኣሕዋተይ፣ ናይ ኣምላኽ መንፈስ እዩ። ኣሜን። ጎይታ ዝተመስገነ ይኹን። ኣሜን፣ ኣሜን። ኣለኹም ዶ ምሳይ? ኣሜን። ክብሪ ንጎይታ ይኹን ኣሕዋት። ኣሜን። ስለዚ ጸሎት ሸለል ኣይትበሉ እዩ መጽሓፍ ቅዱስ። You be a significant person. You be a significant church when you pray. ምስ እግዚኣብሔር ክትዘራረብ ክትጽሊ እንድሕር ደኣ ጀሚርካ፣ ንጸሎት ሸለል ዝብል ሰብ ግና ኣብ ሓደገኛ ኩነታት እዩ ዘሎ። እግዚኣብሔር ኣምላኽ ዝተመስገነ ይኹን። ስለዚ ኣምላኽ ዝተመስገነ ይኹን ኣሕዋተይ፣ ንስኹም ጸለይቲ ምዃንኩም ኣይሎም እግዚኣብሔር ተመስገን ይኹን። ሳልሳይ እንድሕር ደኣ ኢልኩም፣ ጸለይቲ ርእሶም ብፍቓድ ርእሶም ጸሎት ዘለማመዱ ሰባት እዮም። ንርእሶም እንታይ ዝገበሩ? ጸሎት ዘለማመዱ ሰባት። ናይ ጸሎት ውህበት የብለይን ክብል ኣይክእልን። ጸሎት ውህበት ኣይኮነን፣ ልምዲ እዩ። ውህበት ተኾይኑ ከዓ ንነፍሲ ወከፍ ክርስትያን ዝተዋህበ ውህበት ትጽሊ ኣለካ። ጸሎት ሪስፖንሲቢሊቲ እምበር ውህበት ኣይኮነን። ጥብ ኢሉ ኣብ ልዕሌኻ እንታይ ክገብረካ? ክመጸካ ክትጽበ የብልካን። ጎይታ ይመስገን። ኣለኹም ምሳይ? ስለዚ እዞም ናይ ጸሎት ሰባት ስለ ዝለመዱ እዮም ዝጽልዩ። ጸሎት እስከ በሉ ምሳይ። ጸሎት። መንፈሳዊ ልምዲ እምበር መንፈሳዊ ልምዲ እምበር መንፈሳዊ ውህበት ኣይኮነን። መንፈሳዊ ውህበት ኣይኮነን። እግዚኣብሔር ዝተመስገነ ይኹን። ስለዚ ናይ ጸሎት ውህበት የብለይን እዩ ክትብል ኣይትኽእልን። ጎይታ ይባረክ። ሓላፍነት፣ መንፈሳዊ ሓላፍነት። እግዚኣብሔር ይመስገን። ጸሎት ንኹሎም ኣመንቲ ዝተዋህበ ሓላፍነት እዩ። መርዑት ይመስለኒ። ዋው፣ እግዚኣብሔር ይባረክ። ኣምላኽ ይመስገን ኣሕዋተይ። ስለዚ ንርእስና ዝኾነ ይኹን ሰብ ጸሎት ርእሱ ከልምድ ኣለዎ። መጽሓፍ ቅዱስ ጸሎት ኣዘውትሩ እዩ። ሓቀይ ድየ? ጸሎት ኣዘውትሩ። ፕሮስካቴሮ ትብል ቃል ይጥቀም፣ ነታ ዘውትሩ ትብል። እዛ ቃል እዚኣ እንታይ ማለት መሲልኩም? ከምኡ ህያው እዩ፣ ኣዘውትሩ ማለት እዩ። ግን እቲ ዲቮሽን ናይ ውሽጢ እንታይ ምግባር? ናይ ውሽጢ ብውሽጥኻሲ ነቲ እንታይ ኣሎ? ንኣብነት ወላዲ ንውሉዱ ምክንኻን፣ ክዳኑ ምግባር፣ ምፅራግ፣ ንዕኡ ምዕባይ፣ ንዕኡ ኩሉ ነገር ምግባርሲ ክንደይ ፐርሰንት እዩ ሓላፍነት የብሉ? ከም ዝወለድኩ over 100%። ናትካ ዝኾነ ስራሕ ገለ ንውላድካስ እንታይ ትገብሮ ዲኻ? ካልኣይ ሳልሳይ እንታይ ኣይትሰርሖን ኢኻ? ትሰርሖ ዲኻ? ክንደይ ፕራዮሪቲ ኢኻ ትህቦ? ኣታ ወለድኩም ኢኹም መስለኒ። ቀዳማይ ፕራዮሪቲ። ሕጂ እዚ ንጸሎት ኣዘውትሩ ከም ልምዲ ስቕ ኢልካ ልምዲ ተበልክዎ ስቕ ኢልካ ከም ትራዲሽናል ነገር መመጺኻ ኪድ ማለት ኣይኮን። ኖ፣ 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 ኖ። ቀዳማይ ፕራዮሪቲ ኣብ ህይወትካ ሂብካ ኣዝዩ ቀዳምነት ዝጠልብ ነገር ዘድሊ ነገር ምዃኑ ኣብ መዓልቲ ሲ ስቕ ኢልካ ምውፃእ ማለት ሲ ብህይወትካ ምጥላዕ ማለት እዩ። ገለ ጉዲልካ ኣለኻ ማለት እዩ። እንድሕር እንታይ ትገብር ኮይንካ? Give it። ኣጸቢቑ፣ ኣጸቢቑ፣ ኣጸቢቑ ቀዳምነት ኣብ ህይወትካ ክሕዝ ዘለዎ ነገር እዩ። ዋላ እዛ መጽሓፍ ቅዱስ ክዛረብ ከሎ ቅድሚ ኩሉ ጸሎት ክግበር ኢሉ ጢሞቴዎስ ክዛረቦ ከሎ ሪኢኹም ኣለኹም። መጽሓፍ ጢሞቴዎስ ባይ ዘ ወይ ኣብታ ማሕበር ኣምላኽ እንታይ ከም ትገብር ዘለኻ ትብል ቲም ኣላታ። ሪኢኹም ኣለኹም ዲኹም? ንሳ እታ ቲም ናይታ መጽሓፍ ንምንታይ ጽሒፉሉ? ኣብ ማሕበር ኣምላኽ እንታይ ክገብር ከም ዘለዎ ንኽፈልጥ እዩ። ስለዚ ኣብቲ ማሕበር ኣምላኽ ሲ ቀዳምነት እንታይ ክትሰርዕ እብል ኣለኹ እዩ። ጸሎት ካብቲ ቀዳማይ ሓደ ስራሕ ቤተ ክርስቲያን እዩ። ሃዋርያት ንሕና ጸሎትን ኣገልግሎት ቃል ኣምላኽን እንታይ ንገብር ኢና? ኣይንገድፍ፣ ርእስና ክንውፊ ኢና። ጎይታና የሱስ ክርስቶስ ይጽሊ ነይሩ ዶ? እሞ ስሌና ድይጸሊ? ሕጂ ንሱ ስለ ዝጸለየ ንሕና ክንድቅስ? ስሌና ተንሲኡ እዩ፣ ስሌና ሞይቱ እዩ፣ ስሌና ጸልዩ ዝበሃል ነገር ግን ንሱ ጸልዩ እሞ ኣነ ክድቅስ እየ ማለት ክኸውን የብሉን። ምእንቲ ክንመሃር እዩ ዝጸሊ። ከም ልማዱ ትብል ጥቕሲ ኣላ፣ ደስ ትብለና። ሉቃስ 22:39 ወጺኡ ኸዓ ከምታ ልማዱ የሱስ ክርስቶስ እንታይ ዝለመደ ሰብ እዩ ነይሩ? እንታይ ዝለመደ ሰብ? እስኪ እንታይ ለሚድኩም ኣለኹም? እንታይ ዝለመድካ ሰብ ኢኻ? እንታይ ዝለመድክ ሰብ ኢኻ? Can you ask yourself? እንታይ ልምዲ ኣለኩም? ሰብ እኮ ልምዲ ኣለዎ። ሓቂ ልምድታትካ መጀመርያ ትለምዶም፣ ድሓር ለምድኻ። ሓቂ ትኾን። ሓቂ መጀመርያ ባዕልኻ ኢኻ ጣጣጣ ተብሎም፣ ደድሕሪኡ ግን ኣኺልካ ሒዞምካ። ሰብ ካብ ኣብ ቤት ማእሰርቲ ንላዕሊ ኣብ ልምዲ ተኣሲሩ ዘሎ። እስሪ ቤት ኮይኑ ንብዙሓት ሜጋስ ናይ እንታይ ኢኻ ትብሎ ጀይል ኮይኑ ሒዝዎም ዘሎ ልምድታት እዩ። ልምድታትካ ከዓ ገርመኩም እዩ፣ መጻኢኻ ንመን ይመስል? ንናይ ሎሚ ልምድታትካ ይመስል። ካብ ልምድታትካ ዝተፈልየ መጻኢ የብልካ። ተረዲኹም ኣለኹም? ጸሎት ለሚድካ ኣለኻ፣ መጻኢኻ ኢዝ ብሩህ እዩ። እግዚኣብሔር ተመስገን። መጻኢኻ ናይ ፍረ መጻኢ፣ እግዚኣብሔር ይመስገን። ካልእ እንተ ደኣ ለሚድካ ግና ካልእ ኣይኮነን። መጽሓፍ ቅዱስ ንርእስኻ ኣምልኾ እንታይ ግበራ? ኣልምዳ እዩ። ኣልምዳ። እዚ ኣልምዳ ዝብል ጽሑፍ ጂምናዝዮ ዝብል ጽሑፍ ጂምናስቲክ ግበር ማለት እዩ። ጂምናስቲክ ዝብል ቃል ካብኡ ይወጽእ እዩ። ልምምድ ግበር። ናይ ስፖርታዊ ቃል እዩ። ዝኾነ ስፖርተኛ ኣይድቅስን። እንታይ እዩ ዝገብር? ልምምድ፣ ትሬኒንግ እዩ ዝገብር። ትሬኒንግ እዩ ዝገብር። ሎሚ፣ ጽባሕ፣ ድሕሪ ጽባሕ፣ ድሕሪ፣ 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 ድሕሪ ኩሉ እዋን እዩ ልምምድ ዝገብር። ነዚ ማይክል ጆርዳን ዝበሃል ሲ ምስ ማይክ ታይሰን ዘይትገጥም ስታይሎ ቦክስ። ዋላ ካላሽንኮፍ እንተሂብኩምኒ ከማን እንታይ ይገብር ነይሩ? ምስኡ ክገጥም ኣይክእልን ኢልዎ። ምክንያቱ እቲ እንታይ ዝኾነ ሰብ እዩ፣ እቲ ነብሱ ብምሉኡ ናብ ሓፂን ዝተቐየረ ሰብ እዩ፣ ብልምምድን ብገለን። ማይክ ጆርዳን ግን ንኸምኡ ኣይኮነን ተለማሚዱ፣ ንኩዕሶ እዩ ተለማሚዱ ኣይኮነን። ስለዚ even if you give me gun፣ ከምዚ ዓቢ ጋን እንተሂብኩምኒ ከማን እንታይ ክገብር ኣይክእልን እየ። I would not say yes ኢልዎም ይበሃል። ምክንያቱ ኣሕዋት ልምዲ እዩ the kind of person that you made for the purpose ዝገብረካ። ነቲ ዕላማ ንዕኡ ዝተዳለኻ ሰብ ዝገብረካ ልምዲ እዩ። እግዚኣብሔር ተመስገን። ኣምላኽ ከለማምደና ይደሊ። መንፈሳውነት ተለማሚድካ ኢኻ ትበጽሖ። ንርእስኻ ኣልምዳ ክብል ከሎ ንርእስኻ ሰናይ ይኹን ሕማቕ ይኹን ናይ ምልማድ ሓላፍነት ናትካ ሓላፍነት እዩ። ናይ ማንም፣ ናይ ፓስተርኩም ኣይኮነ፣ ናይ ካልኦት ኣይኮነ፣ ናይ ኣገልገልትኹም ኣይኮነ። ነፍሲ ወከፍ ናይ ገዛእ ርእሱ ሓላፍነት ኣለዎ። ርእሱ እንታይ? ወይ ኣምላኻውነት ምልምማድ ወይ ከዓ ዓለማውነት ምልምማድ ማለት እዩ። ኣለኹም ዶ ምሳይ? ኣሕዋት፣ መጽሓፍ ቅዱስ ጸሎት ልመዱ እዩ። ነፍስኹም፣ ርእስኹም እንታይ ኣልምድዋ? ጸሎት ኣልምድዋ። ዕድሜና ልምድታት ኣብ ምእንጋድ ኢና ንሕልፎ። ልምዲ ሓያል እዩ፣ ኣዝዩ ሓያል እዩ። ዝለመድካዮ ነገር ዘይትደልዮ እኳ እንተኾንካ ትገብሮ፣ ዘይግዚኡ እኳ እንተኾነ ትገብሮ። ተረዲኹም ኣለኹም? ዝለመድካዮ ነገር ኣዝዩ እዩ ዝሕዘካ። ኣብ ልዕሌኻ ሓይሊ ይህልዎ። ቀሊል እዩ ኸዓ ንኽትገብሮ። ግዜ ጸልሚቱኒ እዩ፣ መሲኒ እዩ፣ ሰልዲ እኳ ዘይብለይ፣ ገለ እኳ ዘይብለይ። ዋላ ሰልዲ እንተዘይብሎም ሰሪቖም እዮም ነቲ ዝደልይዎ ነገር ክገብሩ። ኣይኮነን? እቲ ጸሎት ዝለመደ ሰብ ከኣ ከምኡ። የሱስ ክርስቶስ ለይቲ ትስእ ነይሩ። ብዘይ ግዜኡን ብግዜኡን እንታይ ይገብር ነይሩ? He was addicted. ብጣዕሚ ናይ ጸሎት ሰብ ነይሩ ጎይታና የሱስ ክርስቶስ። የሱስ እንዳጸለየስ ንሕና ዘይንጸሊ እዚ ታወት ኮይና ኢና። ኣለኹም ምሳይ ኣሕዋተይ? ጸሎት ልመዱ ኢልና መጽሓፍ ቅዱስ። ንጥር ንጥር ኢለ ስታይ ክገብር። ርእስኻ ባዕልኻ ኢኻ ጸሎት ተልምዳ። ንርእስኻ ባዕልኻ ኢኻ ተልምዳ። ካልእ ዝጽሊ ሰብ ቀረባ ኣምላኽ እዩ ዝነብር። ኣሜን። ቀረባ ኣምላኽ ክነብር ደሊ ዲኹም? ጸሎት ቀረባ እግዚኣብሔር ክትነብር ይገብረካ። ኣብ መንጎናን ኣብ መንጎ ኣምላኽ ዘሎ ራሕቂ ናይ ምንታይ ራሕቂ እዩ ትብሎ? ጂኦግራፊያዊ ክንደይ ኪሎ ሜትር እዩ ካባና ርሒቑ ዘሎ? It's not a geographical thing. ከምዚ ርሑቕ ዘሎ ንሱ መንፈሳዊ ዓለምን ስጋዊ ዓለምን ተላጊቦም ከም ዘለዉ ትፈልጡ ዶ? It's a dimensional ፍልልይ። ፍሊፕ እንተገይሩ መንፈሳዊ ዓለም ትኣቱ ትኽእል ኢኻ። ፍሊፕ እንተገይርካ ከዓ ናበይ ትመጽእ ትኽእል ኢኻ። ዲስታንስ ናይ ጂኦግራፊ ዲስታንስ ኣይኮነን ኣብ መንጎ ዘሎ። It's a dimensional thing. ሒዝኩምኒ ኣለኹም? ፍልልዩ ጎይታ እግዚኣብሔር ክዛረብ ከሎ ደቂ እስራኤል፣ ደቂ እስራኤል ህዝቡ እንድዮም ሓቀይ። ኣብ ኢሳያስ 55 እንታይ ኢልዎም መሲልኩም? መንገደይ ካብ መንገድኹም፣ ሓሳበይ ካብ ሓሳብኩም፣ ሰማይ ካብ ምድሪ ከም ዝልዕል ወይ ከም ዝረሓቕ ከምኡ ዝተረሓሓቀ እዩ። እዚ እንታይ ዓይነት ርክብ እዩ? እንታይ ዓይነት ሪሌሽንሽፕ? ህዝበይ ኢኹም፣ ናተይ ኢኹም እንዳበሎምሲ ብሓሳብን ብመንገድን ግን ኣብ መንጎኦም ዝነበረ ፍልልይ ናይ ሰማይን ምድርን እንታይ ፍልልይ ነይሩ። ናይ ብሓቂ ወይቲ ናይ ብሓቂ ፍልልይ ዝኾነ ፍልልይ ናይ ምንታይ ፍልልይ መሲልኩም? ናይ ሓሳብ ፍልልይ እዩ። ሓቀይ ኣለኹ ዶ ምሳይ? ብሓሳቡ ምሳኻ ካብ ዝተፈልየ ሰብ ክትነብር ከቢድ ኣይኮነን። ንሓደ ሰብ ብሓሳብ እንተ ደኣ ተፈላሊኻዮ፣ ናይ ብሓቂ ተፈላሊኻዮ ኣለኻ ማለት እዩ። በበይኑ እንተኾይኑ ሓሳብ፣ ካልእ መንገድኻ። እቲ ጸገም እንታይ እዩ እምበኣር ኣሕዋት? ስቲል ናይ ኣምላኽ ሰባት ተባሂልናሲ ብመንገድና ብሓሳብናን ካብ ኣምላኽ ንፍለ። ናይ ደቂ እስራኤል ነገር ኣብ መወዳእታ ኣምላኽ ኣብ ዕረፍተይ ኣይኣትዉን እዮም ኢሉ ኮንክሉድ ክገብር ከሎ፣ እዞም ሰባት እዚኦም ብልቦም ዝተጋገዩ መገደይ ዘይፈልጡ ሰባት እዮም ኢሉ። ኣብቲ ናተይ ሓሳብ፣ ኣብቲ ናተይ መገዲ ክኣትዉ ኣይከኣሉን። ግብረይ እንተረኣኽዎ፣ እዚ እንተገበርኩ፣ እዚ እንተገበርኩ ክርድኡኒ ኣይከኣሉን፣ ሓሳበይ ክቕበሉ ኣይከኣሉን ይብለና። እግዚኣብሔር ይመስገን። ኣምላኽ ግና ኢሉ መጽሓፍ ቅዱስ፣ ነቶም እንታይ ዝገብርዎ ሰባት? ነቶም ዝደልይዎ ቀረብኦም እዩ። ሓቀይ እንደ እግዚኣብሔር ንዝጽውዕዎ፣ ብሓቂ ንዝጽውዕዎ ኩሎም ቀረብኦም እዩ። መዝሙር ዳዊት 145 ካብ 17 ክሳብ 16። ከምቲ እግዚኣብሔር ኣምላኽና ብንጽውዖ ዘበለ ዝቐርበና፣ ኣምላኹ ዝቐርቦ ኣየናይ ህዝቢ እዩ? ካኢሎም ሙሴ ዘዳግም 4 እንድሕር ዳሪኹም ካብ ቁጽሪ 7 ጀሚርኩም ብንቐርቦ ናብኡ ክንጽሊ ከለና ዝቐርበና ኣምላኽ መጽሓፍ ቅዱስ ቅረቡኒ ክቐርበኩም እየ ዝብለና ኣብ መጽሓፍ ቅዱስ ኣብ ዘይኮነን? ኣብ ያዕቆብ ንኣምላኽ ቅረብዎ ንሱ ኸዓ ክቐርቦ። ከመይ ጌርካ ኢኻ ንኣምላኽ ትቐርቦ እንድሕር ኢልኩም፣ ብጸሎትን በምልኾን ከምዚ ቀዳማ ተማሃርኩሞ ወይ ዝሓለፈ ሰሙን ብቃል ኣምላኽን ጌርካ ናብ እግዚኣብሔር እንታይ ክትገብር ከለኻ፣ ክትቀርብ ከለኻ እግዚኣብሔር እንታይ ይገብረካ መሲልኩም? ይቐርበካ። ዝጽሊ ሰብ ጥቓ ኣምላኽ ዝቐረበ ሰብ እዩ። ብመገዱ፣ ብሓሳቡ፣ በካይዱ፣ ብኩሉ ነገሩ ንመን እዩ ዝመስል? እግዚኣብሔር ቀረባ ኮይኑ እዩ ዝነብር። ክጽሊ እንድሕር እንተተንበርከኽካ ዝሓፀርካ ኣይምሰልካ ኣሕዋት። ካብ ኩሉ ንስኻ ትነውሕ። ጎይታ ዝተመስገነ ይኹን። ጸላይ ሰማይ ዝጠንቁር ሰብ እዩ። ኣለኹም ዶ ምሳይ? ኣዝዩ ነዊሕ እዩ። ጥቓ ኣምላኽ ዝቐርብ ሰብ እዩ። ክጽሊ እንተ ደኣ ጀሚርካ ናብ እግዚኣብሔር ንኽትቀርበሉ ዝዳልወልካ መገዲ እዩ ኣሕዋተይ። እንተ ደኣ ናብ ኣምላኽ ቀሪብካ ከዓ ብዙሕ ነገር ኣሎ እኳ። ብዙሕ ነገር። ነቲ ጥቓ ኣምላኽ ዝነብር ሰብ እግዚኣብሔር ይመስገን ብዙሕ ነገር ኣለዎ። እቲ ጋግ እንዳጸበበ፣ እንዳጸበበ፣ እንዳጸበበ ይኸይድ። ኣምላኽ ዝተመስገነ ይኹን። ኣምላኽ ርሑቕ ኮይኑ ዝስማዓኩም ሰባት ክንደይ ኣለዉ? ሓቂ ሓይሽ። ከምኡ መስለካ? ሓደ ሓደ ኣብቲ ህይወትካ፣ እ? ኣምላኽ ሲ ምሳይ ሲ የለን ትብሉ። ይበል ዶ ምሳይ ሲ ኣሎ እግዚኣብሔር? እዚ ቋንቋታት እዚ እኮ ኣብ ቤት ኣምላኽ ክስማዕ ኣይግብኦን። ግን ሓደ ሓደ እዋን ሲ ዋላ ነቶም ኣገልገልቲ እዩ ዝመጽኣና። እምበር ዶ ኣምላኽ ሲ ምሳይ ኣሎ እዩ። እምበር ዶ ቀረባ እዩ እግዚኣብሔር? ኖ፣ ኖ፣ እግዚኣብሔር ቀረባና እዩ። ኣሜን። ኣሜን። ኣክሰስ ሂብና ዘሎ is very, very ብቐሊሉ ናብኡ ከም ትኣቱ እዩ ኣክሰስ ሂብና። ብቐሊሉ መጽሓፍ ቅዱስ ሓድሽ ኪዳን ንጽድቂ ኣዝዩ ቀሊል ገይርዎ። ኣብ ብሉይ ኪዳን እንታይ እዩ ኣሸጋሪ ነይሩ? ሓጢኣት እዩ ኣሸጋሪ ነይሩ። ኣብ ዝኾነ ኣብ ዝተንከፈካ ሓጢኣት እዩ ዝረግበካ ነይሩ። ሓቀይ ድየ? ሓቀይ? ለምጻም እንተተንኪካ እንታይ ይኾነካ? ከይትትንክፎ ብለካ፣ ለምጺ ከይለግበካ ኣይኮነን። እንታይ ደኣ ሓጢኣት? ደም ዛሕዛሕ ዝብላ እንተተንኪፋትካ እንታይ ከይለግበካ? ርኽሰት ከይለግበካ፣ ከይትትንክፈካ። ምኽንያቱ እቲ ኣትሞስፌር ኩሉ እንታይ መሊኡ ነይሩ? ሬን ገይሩ ዝነበረ፣ ገዚኡ ዝነበረ ሓጢኣት። ትቃጸወካ ኣላ ሓጢኣት። ድሌታ ድማ ናባኻ እዩ እንዳተባሃለ ዝዝረብ ኣብ ዘበን ጎይታና የሱስ ክርስቶስ ግን ብኣንጻሩ ኮይኑ ጽድቂ እንታይ ይገብረካ ጀሚሩ? ናይ ኣምላኽ ቅርብ ምዃን፣ ቅርብነት ናይ እግዚኣብሔር ክቃጸወና ጀሚሩ። ጎይታ ይመስገን። ርኢኹሞ ዲኹም ነቲ ናብ ገነት ዘእተዎሲ ኣብ መስቀል ተሰቒሉ ናይ መወዳእታ ምስ ኮነስ በታ ሓንቲ ዝተዛረበ ቃልሲ ሕጂ ኣብ ገነት ምሳይ ኣለኻ ክብሎ ከሎሲ ጽድቅስ ክንዲ ምንታይ ሲምፕል ገይርዎ እግዚኣብሔር። ኣምላኽ ንዓና ቀረባ ምዃንሲ እቲ መንግስቲ ኣምላኽሲ ብመን ተጀሚራ? ብመን መጀመርያ መን ኣትይዋ እንተልኩሞ ሰብኣይ ዝኮነ። ብምንታይ? እንታይ መልኣኽ ኣብ ደገ ጸኒሑ ዝተባሂኻ ንስኻ እንድሕር ኢልዎ፣ መን ሽምካ ክስቶ ክስቶ ትበሃል፣ ስራሕካ እንታይ ነይሩ? እንድሕር ኢሉ ሓቶ እንታይ ክብሎ፣ ቀታሪ፣ ዘራፊ፣ ቀታሊ፣ ወል ክሳዕ ክንደይ መዓት፣ ክሳዕ ክንደይ ዓመት ምህረት፣ ክሳዕ መዓስ ገዲፍካዮ? እንተ ኢሉ እንድዒ፣ ክልተ ደቂቕ ዶ ገብር፣ ሰለስተ ደቂቕ ክብሎ። ኣይኮነን? He was still by experience። ሒዝኩም ኣለኹም? By qualification, he was still a murderer. He was still ዘራፊ እዩ። ግን መንግስቱ እቲ ሕጂ ሕጂ ንስኻ ምሳይ ኣለኻ ክብል ከሎ ሲምፕል ገይርዎ እግዚኣብሔር ቀረባና ክኸውን እግዚኣብሔር ተመስገን። ኣሜን። ነቲ ዝደልዮ ዘበለ ኣክሰስ ብጸጋ ረኺብና ኢና። ጎይታ ዝተመስገነ። ኣሜን። ኣዝዩ ቀረባ እዩ ኣምላኽ። ኣሜን። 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 ስለዚ ኣሕዋት እንድሕር ደኣ ቀሪብናዮ ናይ ልበይ ዝብለኩም እግዚኣብሔር ክቐርበኩም ትርእይዎ ኢኹም። ኣብዚ ለንደን ናይ ብሓቂ ዝኾነ ነገር ክኸውን ከሎ ክትርእይዎ ኢኹም። ኣብ ህይወትኩምን ኣብ ኣገልግሎትኩምን ኣብ ኩሉ ትገብርዎ ነገር ጎይታ ዝተመስገነ ይኹን። ቀረባና ይኸውን እግዚኣብሔር። ዝጽሊ ሰብ ካልእ ተኻፋሊ ምስጢር ኣምላኽ ይኸውን። እንታይ ይኸውን? ናይ ኣምላኽ ምስጢር። ጸዋዓኒ እሞ ዝብል ኣሎ መጽሓፍ ቅዱስ፣ ኩሉ ንፈልጦ ኢና ዝብል እግዚኣብሔር ይመስገን። ኤርምያስ 33፣ ጸዋዓኒ ክምልሰልካ፣ ዘይትፈልጦ ዓብይን ስውርን ነገር ድማ ክገልጸልካ እየ። ጸዋዓኒ እሞ እንታይ ክገብረካ እየ? ክምልሰልካ እየ። ዘይትፈልጦ፣ ትፈልጦ ዲኹም? ብዙሕ ግዜ ንፈልጦ ነገር ኣሎ። እዚ ዘይትፈልጦ ኢልዎ ዘሎ ንዓኻ ተባሂሉ ቅድሚ ምስራት ዓለም፣ ብኣምላኽ ዝተዳለወ ነገር ግና ገና ዘይበርሃልካ ነገር ኣሎ። ሒዝኩምኒ ኣለኹም? ኣምላኽሲ ንኤርምያስ እንታይ ኢልዎ? ኣነ ካብ ማህፀን ኣዴኻ ከለኹ እንታይ ገበርኩኻ? ፈለጥኩኻ። ገና ድቂ ከለኻ እንታይ ገበርኩኻ? ከምዚ ሰፈኹኻ ትብላ ኣላ ድያ ትማሃር? እ? ኣብቲ በኹሪ ጽሑፍ እንታይ ትብል ኣሎ መሲልኩም? እግዚኣብሔርሲ ከም ዝጸፈዮ ነቲ መንፈሱ ኣምፂኡሲ ቁላዕ ቆሎ ንሱ ነቲ መንፈሱ ምሽ ኣብ ኣዳም ኣምፂኡ ኡፍ ኢልዎ። ኣብ ነፍሲ ወከፍ ሰብ እግዚኣብሔር ቁላዕ ኮይኑ እቲ ሰብ መጀመርያ እቲ ናይ ሪፕሮዳክሽን ነገር ክካየድ ከሎሲ ነቲ መንፈስ እንታይ ይገብሮ መሲሉ? He put it there. ይፀፍዮ የእትዎ። ኣምላኽ ዝተመስገነ። ባይ ዘ ወይ ናብ ካልእ ገጽ ከይትወኩም ሕጂ ፈልጠካየ ኢልዎ። ግን ንምንታይ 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 ከዓ እንታይ ከም ዝገበሮ ፐርፐስ ከም ዘለዎ ከም ዝፈጠሮ ነጊርዎ። ሕጂ ንሕና ኩላትና ናይ ነፍሲ ወከፍ ኣብ ኣምላኽ ፐርፐስ ኣለና። ክንፍጠር ከለና ጎይታ ዝተመስገነ ይኹን። ብፐርፐስ ኢና ተፈጢርና። ኣምላኽ is meticulous። ዝኾነ ይኹን ነገር ብፐርፐስ እዩ ዝሰርሕ። ኣነ ዝገርመኒ ሲ ነታ መርከብ ስርሓያ ምስ በሎ ኖህ ሲ ውር እቲ ስፍሓት ዕንጨይቲ እንታይ ዓይነት፣ ብምንታይ ክትልቕለቕ ኣለዋ፣ ብምንታይ ክትከውን፣ ኤቭሪቲንግ እንታይ ገይርዎ መሲልኩም? It's very specific። ንዓኻ ክፈጥረካ ከሎ፣ ንዓይ ክፈጥረኒ ከሎ ድማ ስቕ ኢሉ፣ we know numbers ንዕኡ፣ we people፣ ጎይታ ዝተመስገን፣ ናምበር ኣይኮና። ኣብ መንጎ ክንድዚ ሚልዮን ክንድዚ ገለ ኢሉ ኣይፈልጠካን እግዚኣብሔር። ኢንዲቪጁዋሊ ጸጉርኻ ከይተረፈ እንታይ እዩ ዝመስልኩም? ዝተቆጽረ። እዚ ምግናን ኣይኮነን። የሱስ ኣየጋንንን እዩ። He was telling us the truth። ሓቂ ይነግረና ነይሩ። You are very specific, very different። ካብዚ ኩሉ ኣብ ዓለም ዘሎ ህዝቢ ፍሉይ ኢኻ። እቲ ናይ ኣጻብዕ ኣሰርካ ከማን ፍሉይ ይብልዎ። እቲ ብሌን ዓይንኻ ከማን ፍሉይ ይብልዎ። You are a different person። ፐርፐስ ኣለዎ ንነፍሲ ወከፍ ኣማኒ፣ ንነፍሲ ወከፍና ኣምላኻዊ ፐርፐስ። ግን እንታይ ኢሉ? ጸውዓኒ እሞ ክምልሰልካ እየ። ዘይትፈልጦ ዓብዪ ስውር ነገር፣ it is about you individual ክገልጸልካ። Are you with me? እግዚኣብሔር ንነፍሲ ወከፍኩም ኢሉ ዘዳለዎ ነገር መን ምዃንካ፣ ንምንታይ ከም ዝፈጠረካ፣ what purpose do you have? ተረዲኦም? ስፐሲፊካሊ ናትካ ፐርፐስ እንታይ ምዃኑ እግዚኣብሔር ኣምላኽ ክነግረካ እንተኾይኑ ፐርሰናሊ ንኣምላኽ ምጽዋዕ ክትለምድ ኣለካ። ምጽላይ ክትለምድ ኣለካ። ሽዑ እዩ ዝነግረካ። ኣምላኽ ምኽሩ ብሕሹኽታ እዩ፣ ሓቁ ግና ብኣዋጅ እዩ። ኣለኹም ምሳይ? ናይ እግዚኣብሔር ምኽሪ ሕሹኽ ኢሉ እዩ ዝዛረቦ፣ ክትሰምዖ ኣለካ። ናትካ ንዓኻ ኢሉ ዝመጸ እዩ። ኣዋጁ ግና ኣውጆ ድሓር እዩ ዝብለካ። ንኣብነት ኣብ ማቴዎስ 10:27 እንታይ ኢልዎም መሲልኩም? ማቴዎስ 10:27፣ ነቲ ኣብ ጸልማት ዝነገርኩኹም ብብርሃን ተዛረብዎ፣ ኣብ እዝንኹም ብሕሹኽታ ዝብል ኣሎ። ዝሰማዕኩምዎ ኸዓ ኣብ ናሕሲ ኮንኩም እንታይ ግበርዎ? መጀመርያ ግና እንታይ ክትገብር ኣለካ? ሕሹኽታ። እሱ ምኽሪ እግዚኣብሔር እዩ። እዚ እንታይ መሲልኩም? ክርስቶስ የሱስ ነቶም ህብራውያን ካብቲ ባህሎምን ካብቲ ካልቸሮምን እዩ ዝዛረቡ። መምሃራን ናይ ሕጊ፣ እቶም መምሃራን ናይ ሕጊ ነቲ ሕጊ ነቲ ሰብ ክነግርዎ ከለዉ፣ ክምህርዎ ከለዉ ተርጓሚ ኣለዉ። ምሳታቶም ኮይኑ ተርጓሚ ጠጠው ኢሉ እዚ ወይ ኮፍ ኢሎም እንተለዉ ንሱ ጠጠው ኢሉ እንታይ ዝገብር ኣሎ? ሕጂ እዚ ተርጓሚ እንታይ እዩ ዝገብር? ቅድም ከምዚ እዩ ዝብል። ሕጂ እቲ ኤክስፐርት ናይ መምህር ሕጊ እንታይ ገብሩ ኣብኡ ዝመሲልካ? ከምዚ፣ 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 ከምዚ ዝብል ኣሎ። ከምዚ፣ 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 ከምዚ ይብል። ደሓር እንታይ ይገብር? ይሰምዕኻ። እዚ ኸዓ ከምዚ፣ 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 ከምዚ። ከምዚ፣ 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 ከምዚ ኢሉ ኸዓ እንታይ ይገብር? ይትርጎም። ሕጂ ጎይታና የሱስ ክርስቶስ እንታይ ይብሎ? መጀመርያ ቅድሚ ዝእወጅ ምርካብካ እንታይ ክትገብር ኣለካ? ክትሰምዕ ኣለካ። ንመን ክትሰምዕ ኣለካ? ንኣምላኽ ክትሰምዕ ኣለካ። ንመንፈስ ቅዱስ ክትሰምዕ ኣለካ። የሱስ ክርስቶስ ኣብ ብዙሕ ቦታታት እንታይ ኢሉ መሲሉ? እዝኒ ዘላቶ እንታይ ትገብር እዝኒ? ነዛ እዝኒ እዚኣ ይደልያ ነይሩ፣ ነታ ከም ትገብር ቅድሚ ምዝራባ። ነታ ኣዋጅ ግን ደሓር ኣነ ንዓኻትኩም እቲ ምኽሪ ኣብ ምንታይ ክነግረኩም እየ? ሃዲኡ ብሕሹኽታ ዝዛረብ ኣምላኽ ክነግረኩም እየ። ንስኻትኩም ከ ዓው ኢልኩም on the top roof, you know, top፣ ተሪእዎም ኣብ ሩፍ ቶፕ ኮይንኩም ሲ፣ ኣብ ናሕሲ ኮይንኩም ሲ ክትእውጅዎ ኢኹም። እዚ እውን ባህሎም እዩ ዝነግሮም ዘሎ። እንታይ ዝብሎም ዘሎ መሲልኩም? እብራውያን እንታይ እዮም ዝገብሩ? ዝኾነ ነገር ኣብ ናሕሲ ኮይንካ እዩ ዝእወጅ። ዓቢ ኣዋጅ እንተሎ፣ ሓዘን እንተሎ፣ ዋላ ኣብ ዓድና ሪኢኹም ኣለኹም። ሰብ እንተ መይቱ ኣብ ዓድና፣ ኣበይ ኮይንካ ኢኻ ምልክታ ገለ መለ ዝጸሓፍ ገለ ዝበሃል ነገር የለን። ኣብ ናሕሲ ኮይኖም፣ ኡይ! ሓደ፣ ክልተ፣ ሰለስተ፣ ጉስቶ ወዲ ኩስቶ፣ ኩስቶ፣ ወዲ ኩስቶ፣ ከምዚ ኢሉ ዓሪፉ፣ ዓሪፉ፣ ኣብዚ ዓዲ፣ ኣብዚ ዓዲ፣ ኣብዚ ዓዲ፣ ኣብዚ ዓዲ ይእውጅ። ኩላታ ሰብ ትሰምዕ። እዋይ፣ ኩስቶ ሞይቱ ተባሂሉ፣ ኩስቶ ሞይቱ ተባሂሉ፣ እንታይ ገቡ? ሕጂ ከምኡ ይብል ዘሎ። The same culture። ነዚ ሕሹኽ ክብለኩም ዝሰማዕኩሞ፣ ንዕኡ ወሲድኩም on the rooftop ኮይንኩም ኣውጅዎ እዩ ዝብል ዘሎ። እግዚኣብሔር ይመስገን። መጀመርያ ግና ክትሰማዕ ኣለካ። ኣሜን። መጀመርያ በሉ እስከ ምሳይ። መጀመርያ ክሰማዕ ኣለኒ። ክሰማዕ ኣለኒ። ደሓር ድማ ክእውጆ ኣለኒ። ክእውጆ ኣለኒ። ከመይሲ ከመይሲ ምኽሪ እግዚኣብሔር ምኽሪ እግዚኣብሔር ብሕሹኽታ እዩ። ብሕሹኽታ እዩ። ሓቁ ግና ሓቁ ግና ብኣዋጅ። ብኣዋጅ። ጎይታ ዝተመስገነ ይኹን። ኣሜን። ሓቁ ክትእውጅዎ ይደሊ እግዚኣብሔር ኣሕዋተይ። ቅድሚኡ ግና ምኽሪ ንሰምዕ። ኢሳያስ 50 ምዕራፍ፣ ኢሳያስ 50 ምዕራፍ ቁጽሪ 4 እንታይ ኢሉ መሲልኩም? ነቲ ቃል ምእንቲ ክዛረብ ኢሉ እግዚኣብሔር ተመስገነ። ምእንቲ ኢሉ፣ so that I would bring a word in season for the soul which is weary. ነታ ዝደኸመት ነፍሲ፣ እስኪ ካብ ተራጒመ ዝዛረብ እስኪ ክስታይ ግበረለይ፣ ኣንብበለይ። ኢሳያስ 50 ምዕራፍ፣ ኣነ ቅድም ዋላ ክንበልኩም ማለት እዩ። ንድኹም ኦ፣ ጉድ። ብቃል ገይረ ዝጽንና ምእንቲ ክፈልጥሲ፣ እግዚኣብሔር ኣምላኽ ናይ ምሁራን ልሳን ሃበኒ። ናይ ምሁራን ልሳን። ኦኬ፣ ቀጽል። ኣብ ጸልጸል በራየ ደቀ ከም ተማሃሮ ክሰምዕሲ ኣእዛነይ የንቅሆ። ናይ ምሁራን እዝኒ ሂብኒ ኢሉ፣ ናይ ምሁራን ልሳን ከኣ ሂብኒ። ክልተ ነገር ሒዝኩም ኣለኹም። ኣብ ጸጽባሕ ካብኡ ክሰምዕሲ ንእዝነይ እንታይ ገብሮ? እንታይ ገብሮ መሲልኩም? ደጊምካ በል። ኣብ ጸጽባሕ የንቅህ፣ ከም ተማሃሮ ክሰምዕስ ንእዝነይ የንቅሆ። ከም ዝተማህሩ ክሰምዕሲ ንእዝነይ የንቅሆ ብሎ። እንታይ ምግባር ዝተማህሩ? ምስማዕ ዝተማህሩ። ጎይታ ዝተመስገነ ይኹን። ኣሜን። ከምዚ ምስማዕ ዝተማህሩ ክገብረኒ ምእንቲ ንዕኡ ምስማዕ ምእንቲ ክኽእል የተስኣኒ ኢሉ፣ የስምዓኒ ኢሉ። ሽዑ ናይ ምሁራት እዝኒ እንተረኺብካ፣ ናይ ምሁራት ልሳን ክህልወካ ቀሊል እዩ። ጎይታ ዝተመስገነ ይኹን። እቲ ካብኡ ዝሰማዕካዮ ንዕኡ ክትእውጆ፣ ንዕኡ ክትዛረቦ የኽእለካ ማለት እዩ። እግዚኣብሔር ጎይታ ዝተመስገነ ይኹን ኣሕዋት። ምስማዕ ንኡ ኢምፖርታንት እዩ። ንሰሎሞን ጠቢብ ዝገበሮ እንታይ ክህበካ ኣውጅ፣ ሕተተኒ እዩ። ኣብቲ ጸሎቱ ምስ መጸ፣ ናታኒ ለዓባድካ ሎብ ሸባዕ፣ ንባርያኻ ንዓኻ ዝሰምዕ ልቢ ሃቦ ኢልዎ። ጎይታ ዝተመስገነ ይኹን። ምኽንያቱ ካባኻ እንተ ደኣ ሰሚዐ፣ ናይ ምሁራት ልሳን ክህልወኒ እያ። ንዓኻ እንተ ደኣ ሰሚዐ፣ ነቲ ህዝቢ እንታይ ከም ዝዛረቦ፣ እንታይ ከም ዝገብሮ፣ ብምንታይ ከም ዝመርሖ ኣይጽግመንን እዩ። ስለዚ ካባኻ ዝደልዮ መስተውዓሊ ልቢ ኢሉ ተርጒምዎ ኣሎ ኣባና። ሊተራሊ ግና ዝሰምዕ፣ ንዓኻ ዝሰምዕ ልቢ ሃበኒ እዩ ዝብል። ጸመማት ኮይና እኮ እዩ እቲ ሽግር። ህዝቢ ኣምላኽ እንድሕር ጸሚሙ ኣሕዋተይ፣ ጸማማት እኮ፣ ጸማማት ድሕር ኣለኹም፣ እግዚኣብሔር ተመስገን ይኹን፣ ንዓኻትኩም ማለት ኣይኮነን ብስጋ። መንፈሳዊ ምጽማም ካብ ስጋዊ ምጽማም ይኸፍእ። እዚ ናይ ስጋ ጽመት፣ ነዚ ናይ ዓለም ነገር ንኸይትሰምዖ ኢኻ ትኽልከል። እቲ መንፈሳዊ ምጽማም ግን ሰማያዊ ነገር፣ ኣምላኻዊ፣ is very important ዝኾነ፣ ኣገዳሲ ዝኾነ ነገር ኣብ ህይወትና ንኸይንሰምዕ ኣሕዋት። ክቡራት ኣሕዋት፣ ምሳይ ኣለኹም ዶ? ንኣምላኽ ዝሰምዕ ልቢ ብጸሎት እዩ ዝርከብ። የንቅሓኒ። ኣምላኽ እኮ ዘንቅሕ። ኣንቅሓኒ ኢልካ ምጽላይ እኮ ጽቡቕ። እግዚኣብሔር ይመስገን። ኣብ ማሕበርና ካብቶም ደንጉዮም መንፈስ ቅዱስ ዝተመልኡ ሰብ ኣነ። ጎይታ ይመስገን። ማለት ብቋንቋታት ምጽላይ ዓልዮም ደሓን እዮም ነይሮም። በዓል መንግስት ደሓን እዮም ነይሮም። ኣጽኑ ምብለን ነይሩ፣ ብፍላይ መንግስት። ተኣኻኺብና ኣብ ናይ ጸሎት እዋን፣ ኣብ ዝጽለየሉ እዋን ተኽለ ብርሃን ክብል እየ። ኣነ ግን ኣብ ማሕበርና ካብቶም ዝደሓር ኢና። We are very, very cynical ኢና ነርና። እንታይ እዩ እዚ ነገር እዚ በሃልቲ። ስለዚ እንታይ ከምጻልኩም ደልየ መሲልኩም? ምጽላይ ሽግር እዩ ነይሩ። ኣነ ሽግረኒ ነይሩ። ድሕሪ 5 ደቂቕ ምስ ጸለኹ ካብኡ ኩሉ ይጠፍኣኒ ነይሩ። በቃ እንታይ ሙሉእ ለይቲ ክንሓድር ኢና ብሉ። ኩስቶ ሓድር፣ ኩስቶ ሓድር ኣሎ ስለ ዝበሃል ንኸይድ። ምጽላይ እንተበልካ ግን ከመይ እዩ? ድሕሪ 5 ደቂቕ ሙሉእ እቲ ለይቲ ተረቢሸ እየ ዝሓድር። በዚ ኮይኖም ባ፣ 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 በዚ ኮይኖም ታ፣ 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 በዚ ኮይኖም ገለ ክብሉ ከለዉ፣ ኣነ ድብሎ ጠፊእኒ፣ ተን ጸሎተይ ተወዲአን፣ በቃ። ይሽግረኒ ነይሩ። ናይ ልበይ ዝብሎ። ደሓር ግን እገርመኩም እዩ፣ እዚ መንፈስ ቅዱስ ምምላእ ማለት ናይ ብሓቂ ተኣምራት እዩ። መንፈስ ቅዱስ ምስ ተመላእኹ ጸሎት ኣዝዩ ባዕልኻ ከም ዘይትጽሊ ተረዲእና። ብመንፈስ ቅዱስ እንታይ ከም ዝግበር? ከም ዝጽሊ። ንምንታይ እዩ መንፈስ ሂቡና መሲሉ? እዚ ናይ ጸሎት ቋንቋ ምስ ሸለል ኣይትበሎ። ፕሬይ። ሎሚ ንሱ ኣብቲ ናይ ባፕቲስት ስኩል እየ ተማሂረ ቴዎሎጂ እዩ ሓው። ኣይርድኦምን እዩ እዚ ናይ መንፈስ ቅዱስ ነገር ገለ መለታ እንታይ ዝኾነ። ቅደም ዝተረፈ እዩ። ካልቪን ከምኡ ኢሉ ስለ ዝጸሓፈ፣ ሰሰሽናሊዝም ዝበሃል ኣሎ። ኣብቲ ናይ ሃዋርያት ዘበን ጥራይ እቲ ናይ ኣምላኽ ሓይልን እቲ ናይ ኣምላኽ ነገራትን ንሃዋርያት ጥራይ ተዋሂቡ ኣብኡ ጠጠው ኢሉ እዩ ንሱ እዮም ዝብሉኻ። ካበይ ከም ዘምጽኦ ኣይርድኣካን። ግን ከምኡ ኢሎም እዮም ዝኣምኑ። ሕጂ እቶም ዘመርክዎም ስኩል ከኣ እምነቶም መጽሓፍ ቅዱስ ብጣዕሚ እዮም ዝፈትዉን ዘፍቅሩን፣ ግን ኣብዚኣ በጺሕካ ግን እዚኣ እታ እምነቶም። ሕጂ ኣብቲ ጸሎት ቀስ ኢለ እኳ እንዳጸለና ናይ ጸሎት እንታይ በሃል ነይሩና፣ ቀስ ኢለ እየ ዝጽሊ። ሕጂ ኣውካ ዝበሃል ሰብ ነይሩ፣ ሳምሶን ወይ ዱይንግ ግደፎ ነዚ ነገር ዝብለኒ፣ ኣይ ካንት ትብሎ ነይረ ኣነ። ማይ ፍሬንድ፣ ኣነ ውዑይ ሰብ ኣይኮንኩን ብተፈጥሮይ፣ ወይ I'm not showcasing, you know፣ ከርኢ ኢለ ወይ ገለ ክገብር ኢለ ኣይኮንኩን። እንደውም ቀስ ኢለ እየ ዝጽሊ ዘለኹ። But it is in my blood ኢለዮ። ተረዲኦም ኣለዉ? This thing is in my blood, I cannot stop it. ስለዚ ንዓኹም ከም ትሰምዑኒ ገይረ ኣይጽልይን እየ። በይነይ በዚ ኮይነ ክጽሊ ግና እንታይ ክትገብሩኒ የብልኩም? ክትክልክሉኒ የብልኩም። እግዚኣብሔር ይመስገን። እወ፣ ክትጽሊ ከለኻ ብመንፈስ እንድሕር ክትጽሊ ጀሚርካ፣ ናብ ኣምላኽ ክትጽሊ ጀሚርካ፣ you will start to hear things. ጎይታ ይመስገን። ኣማኒ ኸኣ፣ ኣማኒ ንኣምላኽ ፐርሰናሊ ክሰምዖ እንተዘይጀሚሩ ሕማም ኣይጽቡቕን እዩ። ኣምላኽ ኣማንሲ እግዚኣብሔር ከምዚ ኢሉኒ ክብል ከሎ ድዩ እንታይ ደብለካ ወይ እንታይ ኢኻ ትብል ዘለኻ ደብለካ ወይስ ንዓይሲ ኣምላኽ ኣይዛረበንን እዩ ክብል ከሎ? እወ፣ እሱ እዩ እቲ ግርምቢጥ። ኣምላኽ ከምዚ ኢሉኒ፣ ኣምላኽ ከምዚ ኢሉ ነፍሲ ወከፍና ክንብሎ ዝግባኣና። ብሕልሚ ድዩ፣ ብቓሉ ድዩ፣ ብድምፁ ድዩ፣ ኣብ ልብና ድዩ፣ እግዚኣብሔር ዝዛረብ ኣምላኽ እዩ። ድምፁ ከስምዓና ዝደሊ ኣምላኽ እዩ። ክርስትና ጥዑም ዝኸውን ናይ ኣምላኽ ድምፂ እናሰማዕካ ክትመላለስ ከለኻ ጥራይ እዩ። እንተዘይኮይኑ ከቢድ እዩ። ኣምላኽ ኣሕዋተይ ዲስካሬጅ ገብረኩም ኣይደልን እየ፣ ግን ብዘይ ናይ እግዚኣብሔር ድምፂ፣ ብዘይ ናይ እግዚኣብሔር ኣመራርሓ እቲ መገዲ ይትረፍ ኣገልግሎት እቲ መገዲ እውን ላሕ ኣብለካ። ኣምላኽ ዝተመስገነ። ስለዚ ሰሎሞን እግዚኣብሔር ኢልዎ፣ ኣነ ንእሽተይ ኣብዚ ምፂኻኒ ዘለኻ እዚ ናይ ኣመራርሓ ነገር I want to hear you። ንስኻ እንታይ ክገብር ከም ዘለኒ tell me፣ ኣነ ኸዓ ካባኻ ሰሚዐ እንታይ ክገብር እየ። እዚ ንኣምላኽ ክሰምዕ ዝደሊ ሰብ ብሩኽ እዩ። እቲ ንኣምላኽ ምስማዕ ኩሉ ዓይነት በረኸት እዩ ፍሎው ዝገብረልካ። በል ኢልዎ፣ ክትሰምዓኒ ኢኻ። እንደገና ቅድሜኻ ድዩ ድሕሬኻ ድዩ ዘይነበረ ኸዓ ኩሉ ዘድሊ ዘበለ፣ ሃብቲ ዘበለ፣ ጥበብ ዘበለ ኩሉ እንታይ ክበረካ እዩ? ሂበካ እዩ። ቤተ ክርስቲያን ንኣምላኽ ክሰምዕ ተጀሚራ፣ ተረዲኹም ኣለኹም? ባይ ፕሪንሲፕል ኩሉ ነገራት እዩ ፍሎው ዝገብረልካ። ኣምላኻዊ ነገር፣ ናይ እግዚኣብሔር ነገር። ክብሪ ንጎይታ። ኣለኹም ዶ ምሳይ? ክቡራት ኣሕዋት፣ ነፍሲ ወከፍ ሰብ ክጽሊ ኣለዎ። ሰዓት ከይዱ ድዩ ፓስተር? 5 ደቂቕ ወዲእና ኢና። ስለዚ እግዚኣብሔር ተመስገን ይኹን። ክቡራት ኣሕዋት፣ ምጽላይ is indispensable። ኣገዳሲ፣ ትገድፎ ዘይግባኣካ። It's very indispensable። እምነታዊ ድሓን፣ መንፈሳውነታዊ ድሓን፣ ህይወታዊ ድሓን። ኣሕዋት፣ ብዛዕባ ጸሎት ምናልባት ክንዛረብ ንኽእል ንኸውን። ካብዚ ናተይ ዝብለኩም ዘመሓላልፎ ዘለኹ መልእኽቲ ንላዕሊ ክትዛረቡ ትኽእሉ ኢኹም። ትጽልዩ ዲኹም እዩ ዘሎ እቲ ሕቶ። Do you pray? ኣብ ኣሜሪካ ስታዲ ገይሮም ሲ፣ ቀዳማይ ነገር ስታዲ ገይሮም ሲ፣ ጸሎት ናይ ቤተ ክርስቲያን ክንደይ ዝጽልዩ ገርመኩም ጋ ንኣገልገልቲ እዮም ኣጽኒሖም። ሕጂ ሲ ኣብ መዓልትስ ኣቨሬጅ 20 ደቂቕ ዝጽልዩ እንተሃለዉ እዮም። ኣብ ኣገልገልቲ የብሎም። ኣብቲ ምእመን ከ? ኣብቲ ምእመን ሲ የለን ጥሪስ ማለት ወይ? ቤተ ክርስቲያን ሎሚ ትፈልጡ ዲኹም ኣሕዋተይ? ብዘይ ተጉላባ ምዝራብ ጽቡቕ እዩ። ነፍሲ ወከፍ ሰብ ትጽልዩ ዶ? ኣብ መዓልቲ ክንደይ ሰዓት ትጽልዩ? ከይጸለኹም ከየንበብኩምን መጽሓፍ ቅዱስ ክንደይ መዓልትታት ትሓልፍ? ካብኡ ክንወጽእ ኣለና ክንበርትዕ እንተኾይና። ናብ ምንባብ ክንኣቱ ኣለና። እግዚኣብሔር ይመስገን። ንሓደ ሰብ ሲ በርትዕ እምበር ሓይል እምበር እንዳበልካ መግብን ማይን እንተ ደኣ ከሊእካዮ ክብርትዕ ይኽእል ድዩ? ደሓን ደሓን ኣይትብላዕ፣ በርትዕ ጥራይ ተልካ ክመውት እዩ። ንስኻ በርትዕ ክብል ንሱ እንዳደኸመ ክኸይድ ክትረባረብ ኢኻ። ሕጂ ከምኡ ኢና ንብል ዘለና፣ በርትዑ ንብሎም ንሶም ደኹም። በርትዕ ንምንታይ ድሒርኩምኒ? ምኽንያቱ ከበርትዓካ ዝኽእል እቲ ናይ ኣምላኽ ክትብርትዓሉ ኢሉ ዝሃበካ ነገር እንተገዲፍካ እዩ። ክትብርትዕ ኣይትኽእልን ኢኻ። ስለዚ ጸሎት ስለ ርእስኻ ምጽላይ የድሊ እዩ። ኣብ ማእከልኩም ሽግር ዝጸግብ ኣሎ ድዩ? እንታይ ይብል? ሕጂ ክልቲኡ እቲ ነገር ብሓንሳእ እዩ ዝኸይድ። እንድሕር ዘይትጽሊ ኮይንካ እንታይ ክትከውን ኢኻ ይብል ኣሎ? ክትጸግብ ኢኻ። እንጌራ ክትጸግብ ዝተፈጠርካ እንታይ ክትጸግብ ኢኻ? ሽግር። ጸጋ ክትጸግብ ዝግብኣካ እንታይ ክትጸግብ ኢኻ? ሽግር። ስለዚ ምጽላይ ኣገዳሲ እዩ። እግዚኣብሔር ተመስገን። ናይ ጻድቕ መከራ ብዙሕ እዩ። እቲ ሽግር ፈተና ክኸውን ይኽእል። ካብ ጸላኢ ዝስንዘረካ ብዙሕ ነገር ክኸውን። ናይ ጻድቕ መከራ ብዙሕ። እግዚኣብሔር ካብ ኩሉ እንታይ ይገብሮም? ካብ ኩሉ የናግፎም። ዓይንቲ እግዚኣብሔር ናብ ጻድቃን፣ እዝኑ ኸ? እቲ ናብ ኣውያቶም ማለት ናብ ጸሎቶም ማለት እዩ። እግዚኣብሔር ይመስገን። እዝኑ ካብኡ ሰሚዓ እንታይ ምእንቲ ክትገብረካ? ከተውፅኣካ ምእንቲ። ንነፍስኹም ትድንግጹላ እንተኾንኩም ኣሕዋት ክትጽልዩላ ኣለኩም። ሽግርካ ብኽያትካ ወይ ዒሕታኻ ኣይርድኦን። ዒሕ እንዳበልካ ከሸግረካ ንኣምላኽካ ክትገብራ ኣለካ። ክንጽሊ ኣለና። ኣማራጺ ዘይብሉ ነገር እዩ። እግዚኣብሔር ተመስገን ይኹን። ሓንቲ ጥቕሲ ክንበልኩም እሞ ብኣ ክንዓጹ ኢና። እግዚኣብሔር ይመስገን። ድሌትኩም ዘበለስ ብጸሎትን ልማኖን ምስናይ ምስጋና ኣብ ኣምላኽ ይፈለጥ እምበር ብገለ እኳ፣ ብገለ እኳ እንታይ ትኾኑ? እዚ ንመን ንዓና ተጻሒፉ ወይስ ንመላእኽቲ? ብኸመይ መሲልኩም ዝሓተኩም ዘለኹ? ኣበየናይ ፕላኔት ንዘለና ሰባት እዩ ኣይትጨነቑ ዝብለና ዘሎ? ባይ ዘ ወይ፣ እቲ ጸሓሕፋ ትእዛዝ እዩ። እቲ ኣይትጨነቑ ዝብል ሳጀሽን ኣይኮነን። ትእዛዝ፣ ኣይትጨነቑ ዝብል ትእዛዝ ይበካ። ኣበየናይ ፕላኔት ኣቐሚጡ ኢኹም ትብሉና? ኣብ ዓዲ እንታይ? ዓዲ ጭንቀት። ፕላኔት እኮ ናይ ጭንቀት እንታይ ኮይና እዛ መሬት? ዓዲ እያ ኮይና ኣይኮነን? ዜናታት እንረኣይዎ ኩሉ ጭንቀት፣ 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 ጭንቀት። ኣንታ ዜና ማለት እንታይ እዩ? ሓቲትዎ ንሓደ collection of bad things ኢሉ ከዓ ንሱ ዲፋይን መሊሱ። ዜና ማለት ናይ ክፉእ ነገር እኽብካብ እዩ ኮይኑ በቃ ይብሎ። ምክንያቱ ካልእ ዜና የለን እንዳኾነ መፅኡ። ሕጂ እግዚኣብሄር እንታይ ናይ ብሓቂ ድዩ ኣይትጨነቑ ዝብለና? ናይ ብሓቂ ዶ ሕጂ ኣምላኽ ሲ ዓለም ብዘይ ጭንቀት ስለ ዘይብላ ኣይኮነን ከምኡ ዝብለካ ዘሎ። ንሱ ግና ከንብረካ ስለ ዝኽእል ንፈልጥ። ምክንያቱ እቲ ካብ ኩሉ ዝበልጽ ሰላም ኣምላኽ ንልብኹም እንታይ ክገብሮ? He's going to guard ክገብሮ እዩ። ጋርድ ክገብረልኩም እዩ። ሰላም ኣምላኽ ሲ ካብቲ ኣብ ዙርያኹም ዘሎ ጭንቀትን ገለመለታት ሲ ብክርስቶስ የሱስ ገይሩ ልብኹምን ሓሳብ ክሕልዎ እዩ። ሓላዊ ከቑመልኩም እዩ። ምእንቲ እንታይ ከይትገብሩ ከይትጭነቑ ግን ጸልዩ እዩ መጽሓፍ ቅዱስ። መጽሓፍ ቅዱስ ንኹሉ ሓልየትኩም ናብ ኣምላኽ እንታይ ግበርዎ? ደርብይዎ። ንምንታይ ደርብይዎ እዩ? ንምንታይ ኣቐምጥዎ ደይብል? ድሕሪ ኢልኩም ንሱ ናይ በዓል ትርጉም ኣለዎ። እቲ ነገር ውረደለይ ኢልካዮ ዝወርድ ኣይኮነን። እቲ ተጠቒመሉ ዘሎ ቃል ኣግረሲቭ እዩ። ምንጭቕ ኣቢልካ እንታይ ክትገብሮ? ክትድርብዮ። ንሱ ግና እንታይ ይገብር መሲልኩም? ናይ እንታይ ኔቸር ኣለዎ? ናይ ምጥባቕ ኔቸር ኣለዎ። ኣባኻ እንታይ ይገብር ንሱ? ይጠብቕ ከም ዝቑርኒ። ንስኻ ግና እንታይ ብሓይሊ ምንጭቕ ኣቢልካ እንታይ ክትገብሮ ኣለካ? ክትድርብዮ ኣለካ። ብምንታይ ጌርካ ክትድርብዮ ኢልኩም? ብጸሎት ጌርካ። እግዚኣብሔር ተመስገን። It comes upon you. ስለዚ እኮ ነቲ ዝኸብደና፣ እንደገና ኸዓ ዝጠብቀና ኢልዎ። ይጣበቕ እዩ። ይመጽእ እዩ፣ ተጣባቒ ነገር እዩ። ኪደለ ኢልካዮ ኣይከይድን እዩ። ብሓይሊ መንጭትካ ኢኻ እንታይ ትገብሮ? ትድርብዮ። እዚ ኮነ ጻድቕ ሰንከልከል ክብል እግዚኣብሔር እንታይ ይገብሮን ኢሉ? ኣሓት። ስለዚ እንድሕር ደኣ እቲ ነገር ኣሎ፣ ኣባኻ ኣሎ ግና ሰንከልከል ምባል ከይተርፈካ። የሰናኽለካ እዩ ብብዙሕ ነገራት። ሃና ክትጽሊ ከላ ርኢኹማ ዶ? እግዚኣብሔር ተመስገን ይኹን። ትጽሊ ነይራ፣ ተመሲጣ ትጽሊ ነይራ። ኤሊ እንታይ ኢልዋ? ስኽራን መሲላቶ። ኣነ ግና ኢላቶ። እታ ንሳ ዝበለትኩም ሰብ ከም ዝበልኩም እሞ፣ ንሳ ድማ ብነፍሳ ተመሪራ እናበኸየት ንእግዚኣብሔር ትልምን ነበረት ኢሉ። ደሓር እንታይ ኢላ? መንፈሰይ ጓሂ ዝመልአ ሰበይቲ ዳ እየ። ኣይፋለይን፣ ኣነስ መንፈሰይ እንታይ ዝመልአ? ትፈልጡ ዲኹም? መንፈስካ፣ ነፍስኻ እንታይ ክመልእ ከም ዝኽእል? ሰብ እኮ ከተማ እዩ ክብሎ እግዚኣብሔር ሓቁ እዩ። ብዙሕ ነገር እንታይ ዝገብር? ዝመልእ። ኣይኮነን? ጎይታና የሱስ ክርስቶስ ንኹሉ ዓለም ምስ ረኣየ መን ኢሉ ይጸውዕዎ? ኣንቱም ሃብታማት፣ ኣንቱም ድኻታት፣ ኣንቱም ቀያሕቲ፣ ኣንቱም ጸዓዱ፣ ናባይ ንዑ ኢሉ? ብሓንቲ ቃል ኩልኹም እትጽዕሩ፣ ንኹሎም ተራእዮምሲ፣ ኩሎም ጾር መሊኦም፣ ኩሎም ጻዕሪ መሊኦም ርእይዎም፣ ንኹሉ ኸዓ ብሓንቲ ቃል ዓዲምዎ ንዑ ናባይ ኢልዎም። ኣሕዋት፣ ሰብ መራገፊ ሰሪሑ ሽግሩ ዘራግፈሉ፣ መራኽብ ሰሪሑ ጾሩ ዘራግፈሉ፣ ኣየራት ዲኹም ትብሎ መኻይን ዲኹም ኩሉ ሰሪሑ ናይ ነፍሱ ጾር ከራግፈሉ ዝኽእል ግን ክሰርሕ ኣይከኣለን። ሓንቲ እያ ዘላቶ፣ ንሳ ኸዓ ምስ ኣምላኽ ብጸሎት እንታይ ካብ ምባል። ሃና እንታይ ኢላቶ መሲልኩም? ኣነሲ ነፍሰይ ደኣ ኣብ ቅድሚ እግዚኣብሔር ኣፍሰስኩ። ክፈስስ ኣለዎ ኣብ ነፍስኩም ዘሎ። እቲ ዘሎ ጽሑፍ ምስ ናይ ሓረስታይ እንታይ እኳ ዝተመሳሰለ፣ ሓረስቶት እኽሎም ምስ ኣምጽኡ ኣብ ምንታይ እዮም ዝእክብዎ? ኣብ ቆፎ እዮም ዝእክብዎ። ኣብ ቆፎ ይመልእ ይመልእ እሞ ክቐድሕዎ ከለዉ ግና በቲ ላዕሊ ከምዚ ገይሮም ድዮም ዝቐድሕዎ? በዚ ኣብቲ ከብዱ ቀዳድ ኣለዎ ዝውተፍ ነገር ፍንትሽ ኣብልዎ እንታይ ይኸውን? ከምኡ ገይረ እያ ትብል። ካልቸራሊ መሊኡ ዝነበረ መፈንትሾ ናይ እንታይ ባላሲ ነቲ ሃሰሲ ሰሲላ ነቲ መፈንተሽ ረኺባቶስ እንታይ ገራቶ? ፑሽ ኣቢላ ኣብ ቅድሚ እግዚኣብሔር ኩሉ ኣፍሲሳቶ። ኤሊ ዝበለ ይበል ብዘይገድስ፣ ካልእ ዝበለ ይበል ብዘይገድስ፣ ኣነ ግና ከምዚ ክገብር እየ ጸኒሐ ኢላ ሓደ ጥበብ ትነግሮ ማለት እዩ። ጎይታ ዝተመስገነ ይኹን። ክንጽሊ ከለና ትፈልጡ ዲኹም ነገራትና እንታይ ከም ንገብር? ኣብ ነፍስኹም ዘሎ ነገራት ብዙሕ ዓይነት ጾራት ጸሎት እዩ መፈንተሽ እዩ። ጸሎት ከተፍስዎ ትኽእሉ። ጎይታ ይባረኽ። ካብ ዘለናዮ ክንትስእ ኢና። እግዚኣብሔር ይባርኽኩም። Thank you all። ኣምላኽና ነመስግን። ኣምላኽና ነባርኸካ ኣለና። እስኪ ኣሕዋት ኢድኩም ናብ ላዕሊ ኢልኩም ጸልዩ። ብኢየሱስ ክርስቶስ ያው ስም ኣብ ቅድሚ ኣምላኽ ቃል እተው እስኪ ኣሕዋተይ። ነዚ ቤተ ክርስቲያን ናይ ጸሎትን ናይ ቃል ኣምላኽን ቤተ ክርስቲያን ክትገብርዎ እግዚኣብሔር ዝተመስገነ ይኹን። ጥቓ ኣምላኽ ዝቐረብኩም ክትኮኑ ጎይታ ዝተመስገነ ይኹን። ክንከውን ኣምላኽ ቅረቡኒ ኢሉ ዝዕድም ኣምላኽ እዩ። ክንቀርቦ ዝደልየና ናይ ጎይታ ዝተመስገነ ይኹን። ብጸሎት ክንመላለስ ክንክእል ኣሕዋት፣ ብሽም ኢየሱስ ክርስቶስ እጽሊ ኣለኹ። ብኢየሱስ ክርስቶስ ስም ምድንዛዝ የልግስ። እግዚኣብሔር ኣቦ ጎይታና ኢየሱስ ክርስቶስ እቲ ስለና ዝጽሊ መንፈስ ብዘይንገር እህህታ ውሽጥና ኮይኑ ዝጽልየልና መንፈስ ቅዱስ ብኢየሱስ ክርስቶስ ስም እጽሊ ኣለኹ። ኣብ ነፍሲ ወከፍ ደቅኻ እግዚኣብሔር ክዓስል በዚ መዓልቲ እዚ ብኢየሱስ ክርስቶስ ክቡር ስም እጽሊ ኣለኹ። ንዕድመካ ኣለና እግዚኣብሔር ኣቦ ጎይታና ኢየሱስ ክርስቶስ። ጸጋኻ ብኢየሱስ ስም እግዚኣብሔር ኣብ ልዕሊ እታ ተሓሊላ ዘላ ነፍሲ ይኹን፣ ኣብ ልዕሊ እታ ተሓሊላ ዘላ ሓፍቲ፣ ኣብ ልዕሊ ተሓሊሉ ዘሎ ሓዊ ናይ መንፈስ ጸሎት ኣብ ልዕሊኦም ይምጻእ እግዚኣብሔር ጎይታ ሰራዊት ኣቦ። ብኢየሱስ ክርስቶስ ስም ሲግኒፊካንት ክኾኑ፣ ሲግኒፊካንት ክኾኑ ብሽም የሱስ እጽሊ ኣለኹ እግዚኣብሔር። ጎይታና ብየሱስ ስም ንጽሊ ኣለና። ሰማያዊ መንፈስ ቅዱስ፣ ቅዱስ መንፈስ ቅዱስ፣ ህያው መንፈስ ቅዱስ፣ ሓጋዚና ንስኻ ኢኻ። ኣእዳውኩም እስኪ ናብ እግዚኣብሔር ኣልዕሉ። ናይ እግዚኣብሔር መንፈስ ሓጋዚና ንስኻ ኢኻ። ክቡር መንፈስ ቅዱስ፣ ኣብ ጸጋኻ ንውከል ኣለና። ጸጋ ትህብ ኣምላኽ ኢኻ ንስኻ። እግዚኣብሔር ሆይ፣ ብየሱስ ስም ጸሎት ትምህረና ኢኻ። ምህረና ንደሊ ኣለና መንፈስ ቅዱስ ኣቦ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። መንፈስካ እግዚኣብሔር ኣቦይ ብኢየሱስ ስም ንጽውዕ ኣለና። ብኢየሱስ ክርስቶስ ስም መንፈስካ ንጽውዕ ኣለና። ሓይሊ፣ ብዘይ ሓይሊ ዋላ ሓደ ክንገብር ኣይንኽእልን ኢና ኣቦይ። ኣሜን የሱስ። ጎይታ ብዘይ ህላውነትካ እንታይ ንኹን፣ እንታይ ንግበር? ብዘይ ሓይሊ መንፈስ ቅዱስ ሓይሊ የብልናን፣ ድኻም እምበር። ነገር በሃልቲ እምበር ዘይገበርቲ እናኾና፣ ናብ ሃይማኖት ቀይርናዮ ነዚ ክቡር ክርስትና። ህላውነትካ ንደሊ ኣሎና፣ ንደሊ ኣሎና፣ ክቡር እግዚኣብሔር ተጋሃደልና፣ ተጋሃደልና። ኣብ ቤትካ ይገለጽ ግርማ ክብርኻ፣ ግርማ ክብርኻ ተገለጸልና ከምቲ ተስፋኻ፣ ከምቲ ተስፋኻ። ብሒደት ብብዙሕ ምድሓን ናትካ እግዚኣብሔር ኣምላኽ ኩሉ ብኢድካ። ብሒደት ብብዙሕ ምድሓን ናትካ እግዚኣብሔር ኣምላኽ ኩሉ ብኢድካ። ብሒደት ብብዙሕ ምድሓን ናትካ እግዚኣብሔር ኣምላኽ ኩሉ ብኢድካ። ብሒደት፣ ሃሌሉያ። ብሒደት ብብዙሕ ምድሓን ናትካ እግዚኣብሔር ኣምላኽ ኩሉ ብኢድካ። ብሒደት በልዎ እግዚኣብሔር ይመስገን። ብሒደት ብብዙሕ ምድሓን ናትካ እግዚኣብሔር ኣምላኽ ኩሉ ብኢድካ። ንዓ፣ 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 ንዓ። ንዓ፣ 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 ንዓ። ንዓ፣ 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 ንዓ። ንዓ፣ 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 ንዓ። ንዓ፣ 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 ንዓ። ንዓ፣ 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 ንዓ። ንዓ፣ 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 ንዓ። ሃሌሉያ። ንዓ፣ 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 ንዓ። ኣብ ማእከልና ተመላለስ፣ ኣብ ህይወትና ክበር ንገስ። ህያው መንፈስ ቅዱስ፣ ህያው መንፈስ ቅዱስ። ኣብ ማእከልና ተመላለስ፣ ኣብ ህይወትና ክበር ንገስ። ህያው መንፈስ ቅዱስ፣ ህያው መንፈስ ቅዱስ። ህያው መንፈስ ቅዱስ፣ ህያው መንፈስ ቅዱስ። ንዓ፣ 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 ንዓ። ንዓ፣ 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 ንዓ። ንዓ፣ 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 ንዓ። ንዓ፣ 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 ንዓ። ኣሜን፣ ኣሜን። ንዓ፣ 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 ንዓ። ንዓ፣ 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 ንዓ። ህላውነትካ ንደሊ ኣሎና፣ ዘልኣለምና። ኣብ ቤትካ ዝገለጽ ግርማ ክብርኻ፣ ግርማ ክብርኻ ተገለጸልና ከምቲ ተስፋኻ፣ ከምቲ ተስፋኻ። ህላውነትካ ንደሊ ኣሎና፣ ንደሊ ኣሎና፣ ዓቢ እግዚኣብሔር ተጋሃደልና፣ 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 ተጋሃደልና። ጎይታ ንዕድመካ ኣለና እግዚኣብሔር። ህይወትና ንስኻ ኢኻ እግዚኣብሔር። ብዘይ ብኣኻ ህይወት የብልናን እግዚኣብሔር። ብዘይ ብኣኻ ሓይሊ የብልና መንፈስ ቅዱስ። ብየሱስ ክርስቶስ ህያው ስም እግዚኣብሔር። ብቕንኣትካ እግዚኣብሔር ጎይታ ሰራዊት ነዚ ቦታ ክትሓርሶ ናባኻ ገጽካ ብምምጻእ እግዚኣብሔር ናባኻ ብምቕራብ ቅንኣት ናትካ እግዚኣብሔር ጎይታ ሰራዊት ኣቦ፣ ቅንኣት እግዚኣብሔር እዚ ክገብር እዩ ተጻሒፉ ኣሎ ኣምላኸይ። ቅንኣትካ ይምጻእ ኣብ ማእከል ህዝብኻ ብየሱስ ክርስቶስ ስም ንጽዋዕ ኣለና። ናባኻ ገጹ ዘቕርብ፣ ናባኻ ገጹ ዝስሕብ፣ ናባኻ ገጹ ዘውጽእ እግዚኣብሔር ጎይታ ሰራዊት ኣቦ። ኦ ጎይታ ንልምነካ ኣለና። ብሩኽ ኢኻ ንስኻ እግዚኣብሔር ኣቦ።